زحالفت قدام لبريزيدنت بوتين قداويتي نبرتن نعسر عمتات نهاجر روسيا سلطلبت أبيلو زجزاء أيكونن سب كخوب سجدلو استباحلو بريزيدنت بوتين تنكباخيبو نابهابتن زنان بزحكرو كشان موجبو تدفيرو كبرو عملكت حتو عتي ركب قدام وقعتا بريزيدنت بوتين كابدك أسوس تبارابرة نأذن بزخوركح زينا نبرة روسيا أب يوكرين زولعت قينات صعبينو جنانة تجاهده يخدلو أبزل أوان عقادن تعقادن كوينهم أكل تدنبت استفادوا تحيلتات أبز فخا خرلو زلو أوان حما زينا مسمع انت قيقرم تبلو تخونو جن بوتين بغرام زقات أمو نجر كابسلاتو استفنو متكعتي نبرن كمن كنياتات زتسنزرلو حرقاو نايكونن أب كندوس كابتا أمينو نابهابتن زنان زحكرو كيتالالمو محلالوم زبحاللو فتاوين كشان موجون زنبرة بريغوجني نسلطانا حرقا زخونا نجر كم زقوانا فتنقرو قدام معالتي سغاي خانا تباهلا كوكولا لسا زنبرة يأداو بوتينن بريغوجنن نحد حدن كك أساسرا وعلا بريغوجني منيو واغنر انتايو تبلو تهلو جيزي نويحو زنجيعكم وراخي تخونن بر بزعبا واغنرن مراحيو بريغوجنن قدم قلوارح بخمزي ألا ليكم نيرة كينات روسيا يوكرين أبس جمهورلو كلاي معالتي بريزيدنت زيلينسكي ناي روسيا ناي مجمرت علامة أنا بدحري دما بيت سبيوم كبل تزاريبو نيرو دحري ناي زيلينسكي زربا روسيا لعلوت مراحتن وتهدران مكوناتن نمقتال وتهدرات لإخالا زبل ورا تنافسه معرباوين مراقب بزهان كابز حليفن زيلينسكي ياوشت حدا سمون كابشو عتا فتنا قتلتات عمليتو كبلا صحافة حق انتنا إذا حبريتا نمرقاز وكوانتا زي تخالة جن اتعمام سوهبو نواغنر قروب مخانو أبي بوتو ينقر واغنر زتباله تواغا قجلة بوغن روسيا ساعد كان نروسيا دقي فوزقومن عطو قجلة مخانو تأمين الليو نيازوف قجلة بمنغست يوكرين كم زدقف كله ناي واغنر قجلة أسلطان نعتقنون منغست روسيا نيازوف عطو قجلة ناي مبرات واغاتي انك وقع قجلة واغنر بوغنو مصمت واغاتو خوينو تفالي منبرة أب عين معراباين زعتوان أفلوتو زرخبنون أبدوناتسكن لوهانسكن أبسا قبره وقيو معراباوين قجلة واغنر بمنغست روسيا كم زدقف يأمنو برقز أزازيو كورنيل يوتكين أبال حالتات مكلخا روسيا زنبرن بزفتسمو جغننت مداليا استشلمن كورنيليو قجلة واغنر ناي منغست روسيا تلوخو حيزو زواغا أب يوكرين ترهي كونن أب سودان أب سوريا أب مالي أب ليبيا أب فنزويلا أب ماداغاسكار موزامبيكن ماكلاي أفريقان أب سفترو قجتات نايزو خفلوو ساقعنا حزة تواغيو برقز سودان واغنر زبهال قجلة أي فلتن يعتبل واغنر تقعي حيزو زواغا ألوم وغنات منغست روسيا زواغن اللوم سلزخونو أسفتسامي بوليسيتات قديات وصا روسيا زبل كتسل كساب زوصو كوينيو روسيا أب عالماو مرخات كوناني خصعب الله زخيل سقوم تتازز فتسملا ناي واغنر عطو قجلة كوينو الله روسيا جن ولا نحار معالتي نزا حق زي أميناتو اللي تفلتن أب سوريا يخون أب مالي أب ليبيا يخون دومباسك أبالاتو من كموتو روسيا يفلت أمي إلا يتفلتن مستيرة منغستات بلخم كنزيو واغنر بوقع سرايلو أب كلتشان 14 أب تجيزيتي روسيا نكرميا كتقوب تانكلا بماسكرا استشفونون ملالي أرما زي بلومن وتحدرات فقودو كرايو جمرو እዞም ጸግዕ ሩስያ ንዝሓዙ ዕጡቓት ክረምያ ደጊፎም ዝዋደቑ ዝነበሩ ምስጢራውያን ወተሃደራት ድሒሮም ዋግነር ዝብል ሓቀኛ ስሞም ክሳብ ዝፍለጥ ሽዑ ግዜ ሊትል ግሪንሜን ዝብል ሳብ ጓወጾም ስም ናይ ዝጉጅለ ካብቲ ህቡብ ጀርመናዊ ኣቀናባሪ ሙዚቃ ሪቻርድ ዋግነር መጸይ ንሱ ብሂትለር ፍቱ ሙዚቀኛ እዩ ነይሩ ዋግነር እውን ከም ኣዞፍ ፈታዊ ናዚኡ ዝበሃል በዝን ኸምዝን ከይኮነ ይተርፍን ኣብቲ ኹናት እቲ መስራቲ ዝጉጅለ ኮሎኔል ዲሚትሪ ዩትኪን ዋግነር ብዝብል ወታደራዊ ኮድ ይጽዋዕ ምንባር ይዝንቶ
ዋግነር ኣብ 2014 ክምስረት እንከሎ 1,000 ኣባላት ጥራይ ነበርዎ። ድሕሪ ዓመት ግን ኣብ ዝኾነ ቦታ ንዝኾነ ተልእኾ ድልዋት ዝኾኑ ከባቢ 7,000 ኣባላት ኣሰልጠነ። ኣብ ተልእኾታቱ ናይ ዝሞቱ ወታደራት መተካእታ ይምልምል። ኣብ ትሕቲ ሓይልታት ምክልኻል ሩስያ ልዑል ደረጃ ዘለዎ ፍሉይ ስልጠና ይወሃቦም። ካብ ነፍሲ ወከፍ መሳርያ ጀሚሩ ክሳብ ኣብ መንኮብካ ሰቒልካ ዝትኰስ ጸረ ታንኪ መሳርያ ይዕጠቑ። ኣብ ዘድለየሉ ቦታ ብታንክታት ንምግልጋል ተምዘግዛጊ ሚሳይል ንምጥቃም ዝኽእል ብቕዓት ንኽህልዎምን ኣብ ኩሉ ክሳተፉ ዝኽእሉን ኮይኖም ከም ዝስልጠኑ እዮም ዝግበሩ። ሰልጠንቲ 10 ትእዛዛት ወይ መርሓታት ንኽኽተሉ ደጋጊሞም የተሓሳስቦም። ናይ ሩስያ ጥቕሚ ኣብ ዝኾነ ይኹን ቦታ ምኽባር፣ ኩሉ ጊዜን ኣብ ዝኾነ ቦታን ዘዕወት መርሓ ምዃኑ ብምርኣይ ክብሪ ሩስያ ክምባል ዝብል ሓደ ካብቲ መርሓታት እዩ። ጉጅለ ዋግነር ኣብ ሌሶቶን ቦትስዋናን ሓዊስካ ኣብ 22 ሃገራት ኣፍሪቃ ኣብያተ ጽሕፈት ከፊቱ ይርከብ። ዋግነር ቅድሚ 8 ዓመታት ክምስረት እንከሎ ጀሚሩ ዝመርሖ ዲሜትሪ ዩትኪን እዩ። ወዲ 52 ዓመት ኮይኑሎ። ኣብ ሓይልታት ምክልኻል ሩስያ ኣብ ዝተፈላለዩ ክፍልታት ክሳብ ብማዕረግ ኮረኔል ኣገልጊሉ። ጥሮታ ድሕሪ ምውፅኡ ናይ ዕጡቓት ስሎቬኒ መራሒ ኮይኑ ኣብ ሶርያ ነዳዲ ዝዕደነሎም ኣከባቢታት ንምሕላው ናብ ሶርያ ተላኢኹ ተልእኹኡ ብብቕዓት ፈጺሙ። ናብ ሩስያ ምስ ተመልሰ ናይ ባዕሉ ዕጡቕ ጉጅለ ጣየሰ። ንሱን ዕጡቓቱን ሩስያ ንክረምያ ክትጠቕልላ እንከላ ኣብ ተዓድዶ ውግእ ተራእዩ። ኣብ ግዛኣታት ዶነባስክ ናይ ዩክሬን ዕጡቓት ደጊፎም ንወተሃደራት ዩክሬን ተዋግዮም። ምስ ቦጦሎን ኣዞቭ ጉልበቶም ዝተፋታተሹ እውን ኣብዚ ወቕቲ እዩ ነይሩ። ዩትኪን ኣብ ቤተ መንግስቲ ክረምሊን ዝተኸብረ ብምዃኑ ብዓርስ ስቦታት እንክኽበር ናይ ክብሪ ቦታ ሒዙ ተራእዩ እዩ። ኣሜሪካን ኤሮጳዊ ሕብረትን ግን እቲ ጉጅለ ብዝፍጽሞ ገበን ናይ ኮረኔል ዩትኪን ንብረት ንኸይንቀሳቐስ ናብ ኣሜሪካ ንኸይኣቱን ማዕቀብ ኣንቢረናሉ ይርከባ። ዩትኪን ግን እዛ ዓጂብዎ ዝጀመሮ ስራሕ ኣይቋረፀን። ዓለም ለኻዊ ኣፍልጦ ረኺቡ ካብ ኣፍሪካ ክሳብ ኤስያ ዝዋናጨፍ ዕጡቕ ጉጅለ ዋግነር ዘቆሞ ቆለቡ ዝኽእሎ ሩስያዊ በዓል ጸጋ ይቬግኖይ ፕሪጎዝኒ እዩ። ንዓመታት ግን ንሱ ዋግነር ዝበሃል ነገር ከም ዘይፈልጥ ብሒሉን ጥሒሉን ከእምን ጽዕር ነበረ። ኣብዚ ቀረባ ጊዜ ግን እዚ ናይ እሞኑንይ መደርኡ ተቐይሩሎ። ኣብ መወዳእታ 2022 ዓለም ዝበለት ትበሊሉ ነቲ ጉጅለ እናበጽሐ ምስቲ ጉጅለ እናሰርሐ ዘርኢ ቪድዮታት ዘርግሐ። ምስ ሓይልታቱ ኣብ ዓውዲ ኺናት እናወፈረ ሓደስቲ ኣባላት እናመልመለ ተረእየ። እዚ ኸይኣክል ኣብ 2014 ባዕሉ ነቲ ጉጅለ ከም ዝመስረቶ ዝገልጽ ናይ ጽሑፍ መግለጺ እውን ዘርግሐ። ነቲ ጉጅለ ኣማኻሪ ትካል እዩ ብዝብል ናይ ስራሕ ገለጻ ብወግዒ ተመዝጊቡ ኣብ ሩስያ ልቸንሳ እውን ወነነ። እዚ እውን እኹል ኮይኑ ስለ ዘይተሰምዖ ንምርኣዩ ዘደንጹ እጹብ ድንቂ ህንጻ ኣብ ማእከል ከተማ ፒተርስበርግ ኣስሪሑ እንሆ ቤት ጽሕፈትና በለ። እዚ ቤት ጽሕፈት ናይ መጀመርያ ናይ ዋግነር ወግዓዊ መእዘዚ ነቑጣ ምዃኑ ጥራይ ኣይኮነን ፍሉይነቱ። ብወግዒ ኣብ ወረቐት ዝሰፈረ ናይ መጀመርያ ዘይንቀሳቐስ ንብረቱ ምዃኑ እውን ኣይኮነን እቲ ኣገራሚ ነገር። ኣገራሚ ነገርሲ ኣብታ ናይ ግሊ ወታደራዊ ካምፓኒታት ምውናን ዘይፍቀደላ ሩስያ ኣብታ ዕሱባት ወታደራት ዘቑምዎ ትካል ብገበናዊ ሕጊ ዝፈርዶ እትብል ሩስያ ሕጉ ጓዕፂጹ ሹማምንቲ ኣፍስዩ ናይ ግሊ ወታደራዊ ኩባንያ ዝብል ልቸንሳ ምርካብ እዩ። ፕሮጎዝኒ ዝተወልደ ኣብ ከተማ ቅዱስ ፒተርስበርግ እዩ። ሕጂ 61 ዓመት ደፊኑሎ። ኣቡ ኣይሁዳዊ ክኸውን እንከሎ ኣዲዩ ሩስያዊ ዜጋ እያ። ፕሪጎዝኒ ኣብ ንእስነቱ እከይ ነይሩ ይበሃል። ናብ ሃብቲ ንኸሓኩር መንቀሊ ዝኾኖ ሆዶግ ዝተባህለ ምግቢ ምሻጢ ይብልዎ። ካብኡ ተላዒሉ ሎሚ መውፀሪ ናይ ዘይርከቦ ሃብቲ ወናኒ ኮይኑ ይርከብ። ንብረቱ ካብ ዩክሬን ክሳብ ሶርያ ተዘርጊሕሎ። ፕሪጎዝኒ ምስ ፕሬዚደንት ፑቲን ጥቡቕ ምሕዝነት ዘለዎ ብምዃኑ ብሕጓ ኸኣቱ ዝፍቀዶ ፈታዊ ፑቲን እዩ ዝብል ወረ እውን ናይ ኣደባባይ ምስጢር ኮይኑ ይርከብ። ሌሎኦም
ኣብ 1909 ዝጅምር እዩ። ፕሪጎዝኒ ብሆትዶግ ተበጊሱ ወናኒ ብርክት ዝበላ ሬስቶራንትታት ክኸውን በቕዐ። ፑቲን ኣብ ናቱ ሬስቶራንት ምምጋብ ደጋጊሙ ዘዘውትሮ ዝፈትዎ ልማድ እዩ። በዚ ኸይኮነ ይተርፍን ናይ ፑቲን ከሻኒ እናተባህለ ጽዋዕ። ዓርኪ ፑቲን ብምዃኑ ከይኮነ ይተርፍን ብርክት ዝበሉ መንግስታዊ ኮንትራታት ክዋህቡ ጀመሩ። ሓደ ካብኡ ንሰራዊት ሩስያ ዝቐርብ ዕሹግ መግቢ ምድላው ዝብል ርከቦ። ኣብ ሩስያ ፑቲን ዝሓዘ ተንካፍ የብሉን፣ ንፑቲን ዘፍተወ ሓታት የብሉን። ሳላ ዓርክነት ፑቲን ፕሪጎዝኒ ሃብቲ ብልዕሊ ሃብቲ ደለበ፣ ብፖለቲካ ጸላዊ ኾነ። ንሱ ስለ ዘይኣኸሎ ብርክት ዝበላ መራኸቢ ብዙሃን ብምውናን ዓይንን እዝንን ሓፋሽ ኮነ። ንጉጅለ ዋግነር ብድሕሪ መጋረጃ ኮይኑ መስሪትዎ ዝበሃል መቕረብ መራሕትን በዓል ሃብትን ዝኾነ ፕሪጎዝኒ ምሕዝነቱ ምሹማምንቲ ራሽያ ጥራይ ኣይኮነን። ምስ ወታደራውያን ኣዘዝ ሶርያውን ጥቡዕ ዕርክነት ኣለዎ። ጉጅለ ዋግነር ኣብ ምብራቓዊ ዩክሬን ምስ ተነጸልቲ ወጊኑ ድሕሪ ምውግኡ ንናይ ፕሪጎዝኒ ናይ ቢዝነስ መማሓደሪ ኣብያተ ጽሕፈት መንግስቲ ኣሜሪካ እገዳ ገይሩሎም ይርከብ። ኣብ ሶርያ ዝርከብ መዐደኒ ነዳዲታት ንምሕላው ካብ ዝተረኽበ ኣታዊ 25 ሚታዊት ምውሳድ ዝተፈራረመ ትካል እውን ኣጊዱሉ እዩ። ፕሪጎዝኒ ብኣሜሪካውያን ናይ ብዙሕ ጥፍኣታት ተሓታቲ ኮይኑ እዩ። ንኣብነት ኣብ ወርሒ ለካቲት 2021 ኤፍቢኣይ ካብ ዝደልዮም ሰባት ቀዳማይ ገይሩ መዝገቦ። ኣብ ዝሓለፈ ዓመት ኣብ ለካቲት ኩናት ድሕሪ ምጅማሩ ድማ ኩሉ ንብረቱ ንኽእገድ ሰበይቱን ደቁን ናብ ኣሜሪካ ገጾም ተንከስ ንኸይብሉ ተኣዚዙሎ። እዚ ኩሉ ግን ሽማምንታ ሃገሩ ገጽ ንኽኸልእዎ ይገበሮምን። ጉጅለ ዋግነር እውን ስራሕ የቋረጸን። ናይ ፕሪጎዝኒ ድጋፍ ገና እናቐጸለ እዩ። ዋግነር ግሩፕ ምስጢራውን ስራሓቱ ኩሉ ንኽትገልጾ ኣሸጋረን እዩ። ቅልል ብዝበለ ግን ዕጡቓት ኣባላቶም ናብ ካልኦት ሃገራት ብምልኣኽ ክፍሊ ዝረኽቡ ዕጡቓት እዮም ንምባል ይከኣል። እሞ ዕሱባት እዮም ትብሉ ትኾኑ። ዋግነር ኣይፋልዩ ዝብል ግዳ ሓቂ እውን ሕጋዊ ትርጓሜ ዕሱብ ወታሃደር ንኹሉ ስራሓት ዋግነር ክገልጽ ኣይክእልን። እና ሓንሳብ ድማ ጉላዊ ወታሃደራዊ ካምፓኒ እናተባህሉ ይጽውዑ። እዚ እውን ዝገልጾ ኣይኮነን። ምኽንያቱ ዋግነር ሓደ ካምፓኒ ጥራይ ኣይኮነን። ብሓጺሩ ርእሰን ክኢለን ሰርሓ ሕውስዋስ ወታሃደራውን ፋይናንሳውን ካምፓኒታት ዘቐምኦ ጉጅለ ኾይኑ ብዘይርአ እዚ ግን ምእከል ንዋግነር ብቐሊሉ ንምግላጹ ዘሎ ጸገም ብወዝቢ ዝመጽእ ኣይኮነን። እንታይ ደኣ ዋግነር ኮነ ኢሉ ንምስጢራውነቱ ንኽጠቕሞ ብምባል እዩ ኣቃዋምኡ ስራሓቱን እዙን ከም ዘይፍለጥ ገይሩ ዝሓዋወሶ። ዋግነርን ብኣሽሓት ዝቝጸሩ ኣባላቱን ኣብ ልዕሊ ሰብኣውነት ገበን ከም ዝፍጽሙ ብተደጋጋሚ ተሓቢሩ እዩ። ውድብ ሕቡራት ሃገራት ኣብ ዘውፅኦ ጸብጻብ እቲ ጉጅለ ኣብ ማእከላይ ኣፍሪካ ሪፓብሊክ ጉድድ ማእሰርቲ ምስ ስቓይን ምስዋርን ጀምላዊ ቕንጸላን ዝኣመሰሉ ገበናት ምፍጻሙ ይጠቅስ። እዚ ተግባራት ኣብ ማእከላይ ሪፓብሊክ ኣፍሪካ ጥራይ ዝፈጸምዎ ዘይኮነ ኣብ ካልእ ዝኸድዎ ቦታታት እውን ዘዘውትርዎ ልምዲ እዩ ይበሃል። ካብዚ ብፍላይቲ ኣብ ማሊ ምስ ወታሃደራት መንግስቲ ብምዃን ኣማይት ንጹሃት ከም ዝቐተሉ ዝቐርበሎም ክሲ ዋግነር ፎ ተባሂሉ ክከዓብ ገይሩ እዩ። ዋግነር ነዞም ተግባራት ሓላፍነት ክወስደሎም እዩ ወይ ብመንግስቲ ሩስያ ክሕተተሎም እዩ ኢልካ ምሕሳብ ግን ዕሽነት እዩ። ኣብተን ዝሳተፈለን ሃገራት ዝበዝሕ ጊዜ ምስ መንግስቲ ወጊኑ ስለ ዝዋጋእ ካብ ሩስያ ወፃኢ ብመንግስታተን ገበን ዝፍጽመለን ሃገራት ክሕተት እውን ዘይከኣል ይመስል። ዓለማዊ ሕጊ እውን ኣብ ዋግነር በፂሑ ዘድማዕ ኣይኮነን። ይኹን ዋግነር ገበነኛ እዩ ተባሂሉ ተፈሪዱ ተታሒዙ ናብ ሕጊ ይቕረብ እንተ ዝበሃል እንኳን ብሚሳይልን ታንክን ንዝዋቃዕ ጉጅለ መን ደፊሩ ይሕዞ? ጉጅለ ዋግነር ኣብ ዩክሬን ብዝተፈለየ መንገድን ዝተፈለየ ዓቐንን የገልግል ከም ዘሎ ይንገር። ብርግጽ እውን ኣብ ጎኒ ሰራዊት ሩስያ ተሰሊፉ ኣብ ባይታ ለውጢ ይፈጥር ከም ዘሎ ካብ ዓይንተ ዓለም ኣይተሰወረን። ከም ኣብነት ኣብ ወርሒ ጥሪ ከተማ ሶልዳር ብምቁጽጻር ወታሃደራት ሩስያ ክገብርዎ ዘይከኣሉ ፍርይ ዝበለ ዓወት ናይ ምዝጋብ ጽምኢ ፑቲን ዘርወየ ዋግነር ነይሩ። ኣብ ከም በዓል ባኽሙት ኣብ ዝካየድ ዘሎ ኺናት እውን ዋግነር ናይ መሪሕ ተራ ኣብ ምጽዋት ርከብ። ዋግነር ከምዚ ንምግባር
ብርክት ዝበለ ዓቕሚ ሰብ ከም ዘድልዮ ኣይከራኽርን። ኣብዚ ሕጂ እዋን ትጉጅለ ክሳብ 50,000 ዝበጽሑ ኣባላት ከም ዘለዎ ይግመት። ዋግነር ብኣንጻርቲ ኣብ ዓውደ ኺናት ዘጋጥም ክሳራታትን ምጉዳል ኣባላቱን ከመይ ኣቢሉ ክንዲ ዝበጽሓ ኣባላት መልመለ ትብሉ ትኾኑ። ኣሜሪካውያን ከም ዝብልዎ 900 ካብ ኣባላት ዋግነር ኣብ ዩክሬን ካብ ቤት ማእሰርቲ ብውዕል ዝተለቁ ሩስያውያን ገበነኛታት እዮም። እዞም እሱራት ኣብ ዓውደ ውግእ ን6 ዋርሕ ምስ ዘገልግሉ ነፃ ክበሃሉ ምዃኖም ቃል ተኣቲሎም ዝስለፉ እዮም። ፕሪጎዥን ግን እሱራት ምምልማል ደው ከም ዘበሎ ይሕብር። ግን ንፕሪጎዥን መን ይኣምኖ ይትሕቶ። እዚ ሓድሽ ናይ ዋግነር ስልቲ ምልመላ ነቲ ጉጅለን ህላውነት ናይቲ ጉጅለ ንዘይእመን መንግስቲ ሩስያን ዓበይቲ ብድሆታት ምፍጣሩ ይተረፈን። ብፍላይ ኣብ መንጎ ፕሪጎዥን ወታደራውያን መራሕቲ ሩስያን ምትህልላኽ ተፈጢሩ ከም ዘሎ ዝገልጹ ሓበሬታታት ክወፅእ ቀኒዮም እዮም። ፕሪጎዥን ወታደራውያን ኣዘዝቲ ሩስያ ንጉጅልኡ እኹል ተተኳሲ ብዘይ ምቕራቦም ኣብ ማሕበራዊ መራኸቢ ቀሪቡ ካሓቲ ክብል ወቒስዎም ነበረ። እምበኣርከስ ከም ዝኣመሰለ ሓይሊ እዩ ቀዳም ንጎ ናብ ከተማ መስኮ ዝገስገሰ። ፕሪጎዥኒ ቅድሚ ገለ ዋርሕ መራሒ ዕጡቕ ጉጅለ ዋግነር ንሱ ምዃኑ ድሕሪ ምዋጅት ሒዙ ንኸተማ ሉሃንስክን ዶንተስክን ካብ ዩክሬን ንምንዛዕ ምስ ሰራዊቱ ብምዃን ከቢድ ዋጋ ምኽፋሉ ይንገረሉ። እንተኾነ ምስ ኣዘዝቲ ሰራዊት ሩስያ ምስማዕ ክስን ጀመረ። ኣብ ኣመራርሓ ኹናት ዝተፈጥረ ዘይምርዳእ ወታደራውያን ኣዘዝቲ ሩስያን ፕሪጎዥንን ናይ ዕጹብ ማዕጾ ቆይቁ ጥራይ ኮይኑ ይተረፈን። ፕሪጎዥኒ ናብ ፈቐዶ መደበራት ቴሌቭዥን እናቐረበ ጥይት ውሒዱኒ፣ ቢሮክራሲ ነዊሕኒ እናበለ ምምራር ጀመረ። ብምምራር እውን ደው ኣይበለን። ጭዋዳታቱ እናተገተረ ካብ ኣፉ ዝነጥር ጥፍጣፍ ዓይኒ ካሜራ ክሳብ ዝልፍጥ ንወታደራውያን መራሕቲ ሩስያ ጸረፈን ዘለፈን። ቦጅባጃት ሰራዊት እኮ መዝሓለ ጥይት ጌርኩሞ ተተኳሲ ስለ ዝሰኣንኩ እኮ ብደቓዮ ክሕዞ ዝኽእል ቦታታት ኣዋርሕ ወስደለይ ኣሎ እናበለ ብቓልዕ ጸውዐ። ሰማዒ እዝኒ ይረኸበን። ፕሬዚደንት ፑቲን እዚ ኩሉ ክኸውን ርዩ ከም ዘይረኣየ ስቕታ መረጸ። ኣዘዝቲ ሰራዊት ሩስያ ምስ ፕሪጎዥኒ ምምልላስ ምስ ዕቡድ ከልቢ ከም ምጉያይ ቆፂሮም ዕሸሽ በልዎ። ንሱ እውን ኣብታ ዘለኽን ኣመፄ ከጽሬክን እየ ኢሉ ምፍካር ተተሓዞ። ግዳ ሓቂ ንዘረብኡ ብዘይካተን ምእንተ ረብሐ እንክብላ ዘሳወርኦ ማዕከናት ዜና ምዕራብ ካልእ ሰማዒ ትረኽቦን። ዝገደደ ሚኒስተር ምክልኻል ሩስያ ሰርጌይ ሾይጎ ኣብ ሩስያ ዝርከቡ ዕጡቓት ክሳብ 1 ሐምለ ብሚኒስትሪ ምክልኻል ንዝቐረበ ውዕል ክፍርሙ ምስ ሓበረ ፑቲን ምሳኻ ኣለኹ በሎ። እዚ ነቲ ገዚፍ ጽልዋ ክእክብ ጀሚሩ ዘሎ መራሒ ጉጅለ ዋግነር ኣብ ኣስጋኣ ሃዋህው ዝሸምም ተግባር ነበረ። የግዳስ ብረት ንዝሓዘ ኒዕካ ኣብ ዝብጻሕ የለን። ስለዚ ፕሪጎዥኒ ናብ ዩክሬን ኣቕኒዑ ዝቐነየ ሻሙቅ ቀብረቱ ናብ ሩስያ ኣቕኒዑ ቀዳም ወጋሕታ ሃገር ብድቅሳ ንታንክታቱ ዳይ ናብ ሩስያ ብምባል መሪሑ ኣብ ከተማ ሮስቶቭ ኦንዶን ኣምርሐ። ሽዑ ድማ እዩ ፑቲን ካብ ድቃሱ ዝተባረበረ። ብተብተብ ኣብ መደበር ቴሌቭዥን ቀሪቡ ክሕደት ተፈጺሙ በለ። ህዝብና ኣብ ሕቑኡ ካራ ከም ምውጓእ እዩ ደገመ። ኣብዚ ጉዳይ ዝተሳተፉ ኩሎም ወይሎኦም ብምባል ከቢድ መጠንቀቕታ ኣመሓላለፈ። ፕሪጎዥኒ እውን እንተኾነ ወታደራቱ ኣብ መንገዶም ጸንሐ ኩሉ እናደምሰሱ ሞስኮ ካብ ምእታው ዝዓግቶም ከም ዘይብሎም ተዛረበ። ሄሊኮፕተር ኣውዲቕና ኢሉ እውን ኣወጀ። ንሕና ጀጋኑ ኢና ካሓቲ ይኮናን። ፕሬዚደንት ተጋጊሎ ዕልዋ መንግስቲ ናይ ምፍጻም ሓሳብ እውን የብልናን። ሰልፊ ፍትሒ ጥራይና ንካይ ዘለና በለ። ሓደጋ ዝወደቓ ሩስያ ብተብተብ ነታ ኣብ ከተማ ቅዱስ ፒተርስበርግ ዝርከብ ናይቲ ጉጅለ ቀንዲ ቤት ጽሕፈት ተቆጻጸረት። ጀነራላታ ንፕሪጎዥኒ ህድእ ክብል ክልሙን እንከለዉ ኣብ ሰማያት ሩስያ ነፈርቲ ውግእ እናዘንበያ ንቫግነር ምሽባር ተተሓዞ። ሞስኮ ናይ ሽበራ ፕሮቶኮል ብምምዛዝ
ኣብ ትሕቲ ጽኑዕ ወተሃደራዊ ሓለዋ ኣተወት። ሓቅነቱ ደኣ ኣይተረጋገጸን እምበር ፑቲን ክሬምሊን ገዲፉ ናብ ቅዱስ ፒተርስበርግ ዝርከብ ካልኣይ ቤተ መንግስቲ ከም ዘምርሐ እውን ይግለጽ። ዓለም ቀዳም ሙሉእ መዓልቲ ኣብ ሩስያ ብዝተፈጥረ ድራማ እናተገረመት ንሱዳን ከም ኣብነት ወሲዳ ምስ ሰራዊት ምክልኻል ዝዳረግ ካልእ ጉጅለን ክፍጠር ዘሎ ጸገም እናለዓለት ማዕከናት ዜና ምዕራብ ክኢላታት እዮም ብዝበሃሉ ተንተንቲ ተባሒተን ዋዕላ። ዜሌንስኪ እዚ ፈራሕ ብዛዕባኡ ኸልቢ ተነኺሱ ዘስማዕ ኣዘራርባ ብምጥቃም ሩስያ ንሓድሕዳ ክትባላዕ ምጅማራ ንረብሑ ምዃኑ ፍለጠ። ኣሜሪካ ብጽሞና ይከታተል ኣለኹ ኣይትረብሹኒ በለት። ካብዚ ኩሉ መራሒ ቱርኪ ረሲፕ ኤርዶጋን ናብ ፑቲን ደው ኢሉ ዓርከይ ጉዳይ ከመይ ዘሎ ክብል ተሰምዐ። ኣብ መንጎ ከም ዝኣመሰለ ናይ ወጥሪ ሰዓታት እምበር እቲ ቀንዲ ዓርኪ ፑቲን ምዃኑ ዝንገረሉን ኣብ ኤውሮጳ ናይ መወዳእታ ዲክታተር እናተባህለ ጽዋዕን መራሒ ቤላሩስ ኣሌክሳንደር ሉካሸንኮ ንፕሪጎዥና ኣህድዩ ናብ ልቡ ከም ዝመለሶ ዝተሓበረ። ፕሪጎዥኒ ሰራዊቱ እንተደለየ ምስ ሩስያ ክጽምበር ኣብ ልዕሊኡ ናብ ልዕሊ ሰራዊቱን ብቐዳም ብተብተብ ብሚኒስትሪ ሃገራዊ ድሕነት ዝቐረበ ናይ ክሕደት ገበን ክሲ ክስረዝ እንተወሲኑ ፕሪጎዥኒ ከም ጅግና ብህዝቢ ድሙቕ ዕልልታ እናተገብረሉ ካብ ከተማ ሮስቶቭ ክወፅእ ብኻሜራታት ተቐርጸ። ደም ሩስያውያን ካብ ምፍሳስ ዲሒና ኣለና 25,000 ሰራዊት ስለ ዘለኒ ግን በለ ፕሪጎዥኒ ኣብ መወዳእታ። ብዙሓት ምንጭታት ይገልጽዎ ከም ዘለዉ እቲ ሓለቓ ናብ ቤላሩስ ከም ዘምርሐ ይዝረብ። ን20 ዓመታት በትረ መንግስቲ ሩስያ ብዘይተቓጻጸ ዝሓዘ ኣይኮነን ተቓምቱ ምዕራባውያን ከይተረፉ ብፍርሂ ንዝጥምትዎ ፑቲን እዚ ናይ ቀዳም ፍጻመ ድሕሪ ደጊም መን ደፍሮ ብዝብል ፍርሂ ከም ዘይህሉ ዘጋህደሉ ይመስል። ኣኽቢቦሞ ዘለውን ንስልጣኑ ከም ዘውሕሱን ዝንገረሎም ሰብ ጸጋን መራሕቲ ሰራዊቱን ፕሪጎዥኒ ዝጀመሮ መንገዲ ተኸቲሎም ኣብ ልዕሊኡ ከይዓልዉ ክሰግእ እውን ግድን ይኸውን። ብዓብዪ ግን እቲ ብጅዶ ብላክ ቤልት ኣለኒ እናበለ ኣብ ሜዳታት ስፖርት ዝቃለስ ፑቲን ብኸሻ ንጸብሑ ምድፋሩ ንሩስያን ፕሬዚደንታን መስሓ ዩክሬንን መሻርክታን ከይገበረን ኣይተረፈን። ብዓብዩ ምስ ዩክሬን ተኣቲቡ ዘሎ ኹናት እዚ ናይ ፕሪጎዥኒ ተግባር ኣብ ሰራዊትን ሃገርን ሩስያ ንዘሎ ሓድነት ከም ዝለዓልሐ ኣንፈታት ዝህብን ንጸላእቶም ሞራል ዘስንቕን ምዃኑ ይንገር። እንተ ንሰራዊት ቫግነር ግን ሓደ በታቲኑ ናብ መሳርዕ ሩስያ ክጽምብሮም ወይ እውን ሓይሎም ኣዳኺሙ ንስም ጥራይ ከትርፎም ኣየናይ ምርጫ ከም ዝወስድ እኳ እንተ ዘይተፈልጠ ፑቲን ድሕሪ ደጊም ኣሚኑ ከም ዘይገድፎም ግን ንጹር እዩ።